Fenchel Airy Media. ሰላም ተኸታተልቲ መደባት ፈንቅል ኤር ሜድያ ከመይ ተሓድሩ ከመይ ትውዕሉ ኣብ ዘለኹምሞ ሰላም ቅሳነት እናተመነኹ ንሎም ሶኒ ዝበልክዎ ቀዳማይ ትሕዝቶ መደባት ዜናታት ፈንቅል ኤር ሜድያ ሒዘ ቀሪበ ኣለኹ። ከምቲ ልሙድ ንምክትታልኩም ብኽብርና ዓደምኩ። ቤተሰብ ዛ ቻነል ዘይኮንኩም ሳብስክራይብ ብምግባር እዋና እውን ኣገደስን ሓበሬታ ኣብ ፈንቅል ኤር ሜድያ ክትረኽቡ ብኽብሪ ዕድመኩም። ክቡራት ተኸታተልቲ ፈንቅል ኤር ሜድያ በእዋናውን ኣገደስን ዛዕባታት ቀሪበ ኣለኹ። ሰናይ ምክትታል። ክቡራት ተኸታተልቲ ፈንቅል ኤር ሜድያ በቲ ቀዳማይ ንሪኦ ኣገዳሲ ዛዕባ ምስ እንሰግር ብቐጥታ ምስ ሃገርና ኤርትራ ዝተተሓዘ እዩ። እዚ ዜና እዚ ኣዝዩ ደስ ዘብልን ዘሐጉስን እዩ። ግሎባልሳት ዝተባህለ መርበብ ሓበሬታ ካብ ዓመተ 224 ንዳሓር ኣብ ዘሎ ዓመታት ኣገደስቲ ወደባት ኣብ ኣፍሪቃ ኢሉ 10 ዝርዝራት ረቑሒ ይርከብ። ግሎባልሳት ነዘን ረቑሒ እወን ዘሎ ሃገራት ዝተፈላለየ ቅጥዕታትን መለክዒታትን ኣብ ግምት ምእታዊው ኣስማትን ረቑሒ እዩ ዝርከብ። ካብዘን ተጠቒሰን ዘለዋ 10 ወደባት ኣብ ኣፍሪቃ 2 ወደባትና ኣብ ዝርዝር 10 ኣቴን ይርከባ። ብመሰረት ግሎባልሳት ዘርጊሕዎ ዘሎ ሓበሬታ ወደብ ዓሰብ ኣብ ሻድሻይ ደረጃ ሰሪዕዋ ይርከብ። ወደብ ዓሰብ ኣብ ሳድሻይ ደረጃ ዝተሰርዓትሉ ምኽንያት እቲ ወደብ ዘለዎ ስትራቴጂካዊ ኣቀማምጣ ናብ ዝተፈላለየ ኩርናዓትን መሳለጣታት ናይ ባሕሪ ናይ ዓለምን ምዃኑ ግሎባልሳት ገሊጹ ይርከብ። መንግስቲ ኤርትራ ንወደብ ዓሰብ ዝተፈላለየ መሳለጣታት ኣብ ምዕጣቕ ተጸሚዱ ይርከብ ኣሎ። ብዘይካዲ ነቲ ወደብ ዘመናዊ ንምግባሩን ንምሕዳሱን ዝተፈላለየ ንጥፈታት ኣብ ወደብ ዓሰብ ይካየድ ኣሎ። እዚ ስለ ዝኾነ ኢኻ መንግስቲ ኤርትራ ስትራቴጂካዊ ኣገዳስነት ወደብ ዓሰብ ተረዲኡ እቲ ወደብ ዝያዳ ክዓብን ክሰፍሕን ኣብ መስርሕ ተጸሚዱ ዘሎ። መርበብ ሓበሬታ ግሎባል ሳት ንወደብ ባጽዕ ኣብ 10 ደረጃ ክሰርዓን ከሎ ወደብ ባጽዕ ካብ ዓመተ 224 ንዳሓር ኣብ ዘሎ ዓመታት ዓመታዊ 1.6 ሚልዮን ኮንቴነራት ክእንግድ ዓቕሚ ከም ዘለዎ ገሊጹ ይርከብ። መንግስቲ ኤርትራ ንወደብ ባጽዕ ብዝተፈላለየ ዓበይቲ ማሽነርታት ምዕጣቕን ነቲ ወደብ ምስፋሕን ኣብ ሓያል ስራሕ እዩ ዝርከብ ዘሎ። ኣብዚ ዝሓለፈ ዓመታት ኣብ ወደብ ባጽዕ ዓበይቲ ስራሓት ከም ዝተሰላሰሉ ኣብ ዝተፈላለየ እዋናት ኣብ ዜናታት ተዓዚብና ነርና። ኣብ ዓመተ 224 ኣብዚ ሒዝናዮ ዘለና ዓመት መንግስቲ ኤርትራ ንወደብ ባጽዕ ዘመናዊ ዝኾነ ማሽነሪታትን ካልእ መሳለጣታትን እናእተወ ይርከብ ኣሎ። ጽላት ዕደና ኤርትራ ወግሐ ጸብሐ ይዓብየሉ ኣብ ዘሎ እዋን እዘን ክልተ ወደባትና ካዓብያን ዘመናዊ መሳርሒታት ክዓጥቃን ኣገዳሲ ስለ ዝኾነ እዩ መንግስቲ ኤርትራ ናይ ሚልዮናት ዶላራት ወጻኢታት ምግባር ነዘን ክልተ ወደባት እቲ ዘድልን ኣገዳስን ዘመናውን መሳርሒታት ኣብ ምዕጣቕን ኣብ ምእታውን ካብ ወፃኢ ሃገራት ተጸሚዱ ዝርከብ። ክቡራት ተኸታተልቲ ፈንቅል ኤር ሜድያ እዘን ክልተ ወደባት ናይ ኤርትራ ድሕሪ ዓመተ 224 ኣብ ዘሎ ዓመታት ካብተን ኣገደስቲ ወደባት ኣብ ኣፍሪቃን ዓለምን ኮይነን ምርኩሐን ንዓና ንኤርትራውያን ተስፋታት ዝህብ ዜናታት እዩ። መርበብ ሓበሬታ ግሎባልሳት ኣብ ቅድሚት ሰሪዕወን ዘሎ 3 ኣገደስቲ ወደባት ኣብ ኣፍሪቃ ቀዳማይ ታንገርሜድ ሞሮኮ፣ ካልኣይ ፖርት ሰይድ ግብፂ፣ ሳልሳይ ፖርት ዱርባን ደቡብ ኣፍሪቃ ብምዃን ካብ ቀዳማይ ክሳብ ሳልሳይ ደረጃ ሰሪዕወን ዘሎ ወደባት እየን። ክቡራት ተኸታተልቲ ፈንቅል ኤር ሜድያ ናብቲ ካልኣይ ንሪኦ ዛዕባ ምስ ንሰግር ምስ ሃገረ ስዊዘርላንድን ኣብቲ ሃገር ዝርከቡ ኤርትራውያን ዜጋታት ዝተተሓዘ እዩ። ሃገረ ስዊዘርላንድ ብተደጋጋሚ እዋን ኣንጻር ህዝቢ ኤርትራን መንግስቲ ኤርትራን ሒዛቶ ትኸይድ ዘላ ኣካይዳ እናቐጸለቶ ትርከብ ኣላ። እዚ ሃገር ኣብዚ ዝሓለፈ 2 ወርሕ ኤርትራውያን ኣብቲ ሃገር ዝርከቡ ዕለተና ጽነቶም ከይጭምብሉ እገዳን ቢራ ምንባራ ዝዝከር እዩ። መንግስቲ ኤርትራ ነቲ መንግስቲ ስዊዘርላንድ ኣብ ልዕሊ እቲ ሃገር ዝርከቡ ኤርትራውያን ሃገራዊ በዓላቶም ከይጭምብሉ ዘሕለፎ እገዳ ኣብ ግዜን ሰዓቱን ተሕሪር መግለፅን ግብረ መልስን ኣውፂ ምንባሩ ዝዝከር እዩ። መንግስቲ ስዊዘርላንድ ኣብዚ ዝሓለፈ 3 ሰሙናት ኣብቲ ሃገር ዝርከቡ
ሕቶ ዕቕቦኦም ዝተነፅገ ኤርትራውያን ናብ ሳልሰይቲ ሃገር ክጥርዝ ምዃኑ ሓበሬታታት ሂቡ ምንባሩ ዝዝከር እዩ። ትማሊ ዝወፅእ ዘሎ ዜናታት የመልክቶ ከም ዘሎ ፀሓፊት ክፍሊ ኢሚግሬሽን ናይቲ ሃገር ክርስቲን ምስ መንግስቲ ኤርትራ ንምዝርራብ ድልዋት ከም ዘለዉ ሓበሬታ ሂባ ትርከብ ኣላ። መንግስቲ ስዊዘርላንድ ምስ መንግስቲ ኤርትራ ዘለዎ ተጨራሪ መርገፂታት ከየዕረየን ከየስተኻኸለን ምስ መንግስቲ ኤርትራ ክዘራረብ ማዕፆ መንግስቲ ኤርትራ ዕፁ ምዃኑ ንምግማቱ ዘሸግር ኣይኮነን። ኣብ ዝተፈላለየ እዋናት ሃገረ ስዊዘርላንድ ኣብ ልዕሊ ኤርትራ ንዝሓልፍ ዝተፈላለየ ውሳኔታት ባይቶ ፀጥታን ሕብረት ኤውሮጳን ብምድጋፍ ህዝብን መንግስትን ኤርትራ ኣደዳ ሽግራትን እገዳን ክኾኑ ዓብ ተራ ክትፃወት ፀኒሓን ኣላን። ሃገረ ስዊዘርላንድ ምስ ከምኣ ዝኣመሰላ ዝተፈላለያ ሃገራት ኤውሮጳ ብምዃን ዓቕሚ መንእሰይ ኤርትራን ኣፍራይ ዓቕሚ ብኤርትራን ዘቂቕካ ንምውፃእ ኣብ ማዓስከራት ትግራይ ንዝግበር ዝነበረ ተንኮልን ሽርሕታትን ካብተን ዝድግፋን ብገንዘብን ንዋታዊ ሓገዝን ዓብ ኣበርክቶ ዝገብራ ዝነበራ ሃገራት እየን። ሕጂ ግን ዘን ሃገራት ንመንእሰይ ናይ ኤርትራ ብዝተፈላለየ ሽርሕን ተንኮልን ካብ ሃገራቱ ምስ ውፃእ ኣብ ሃገረን ዘሎ ኩነታት ልዕሊ ዓቕመን ምስ ኮነን ምስ መንግስቲ ኤርትራ ንምዝዘራብን ነቶም ኣብ ዝርከቡ ዝተፈላለዩ ሕቶ ዕቕቦኦም ዝተነፅገ ስደተኛታት ብመንገዲ ሳልሰይቲ ሃገር ናብ ሃገሮም ንክምለሱ ምስ ሽብሻባት እናካየዳየን ዝርከባ ዘለዋ። መንግስቲ ስዊዘርላንድ ኣብዚ ጉዳይ ተሪር መርገፂ ሒዙ ከም ዘሎ እዛ ፀሓፊት ክፍሊ ኢሚግሬሽን ናይቲ ሃገር ሓበሬታ ብምሃብ ምስ መንግስቲ ኤርትራ ንምዝራብ መንግስቲ ስዊዘርላንድ ቆርብ ከም ዘሎ ዝሃበቶ ሓበሬታ ብወገን መንግስቲ ኤርትራ ዝኾነ ይኹን ግብረ መልሲ ተዋሃበን። ምክንያቱ መንግስቲ ኤርትራ ኣብ ከምዚ ዓይነት ትርከ ምርኪ ነገራትን ምስተን ደመኛታትና ዝኾነ ሃገራት ዝኾነ ይኹን ዝርርብ ከካይድ ዝኽእል ኣይኮነን። ሃገረ ስዊዘርላንድ ኣብ ሃገራ ዲሞክራሲን ፍትሕን ከም ዘሎ ትገልጽ ሃገር ኮይና ነቶም ኣብቲ ሃገር ዝርከቡ ኤርትራውያን ሕጋዊ መሰሎም ብምቕንጣጥ ሃገራዊ ባዕላቶም ከይጭምብሉ ዝገበረቶ እገዳ ምርኣያ ናይቲ ኣብ ልዕሊ ህዝብን መንግስትን ኤርትራ ትኽተሎ ሓንካር ዝኾነ ኣካይዳ ዘርኢ ኣብነት እዩ። ኩብራት ተኸታተልቲ ፈንቅል ኤር ሜድያ ናብቲ ናይ መወዳእታ ንሪኦ ሳልሳይ ዛዕባ ምስ እንሰገር እዚ እውን ምሳና ምስ ኤርትራውያን ዝተተሓዘ እዩ። ትማሊ ሰንበት 23 ሰነ ኣብ ወፃእ ሃገራት ኣብ ዝተፈላለየ ሃገራትን ከተማታትን ዝርከቡ ሕቡናት ኤርትራውያን ንዝኽሪ ናይቶም ንዓና ክፍሉ ዝሓለፉ ጀጋኑ ሰማዕታትና ናይ ምውላዕ ሽምዓን ዝተፈላለየ መደባትን ኣሳላሲሎም ነይሮም። ኣብ ወፃእ ሃገራት ካብ ኤውሮፓ ክሳብ ኣሜሪካ ካብ ኣሜሪካ ክሳብ ኣፍሪካ ኣዝዩ ደስ ዘብለን ዘኹርዐን ንዝኽሪ ናይቶም ጀጋኑ ሰማዕታትና መደባት ከም ዝተኸየደ ኣብዚ ማሕበራዊ መራኸቢታት ብሰፊሕ ተዘርጊሑ ነይሩ። ኣብዚ ዘለናይ ሃገር ዩጋንዳ ካምፓላ ኤርትራውያን ኣብዛ ሃገር ዝርከቡ ንጀጋኑ ሰማዕታቶም ብርዝነትን ብኽብርን ትማሊ ዘኪሮም ኣለዉ። ኣብ ፈንቅል ኤር ሜድያ ትማሊ ኣማዚኡ ነቲ ዝነበረ መደባት ብመልክዕ ቪድዮ ፀብጻብ ሰሪሕናሉ ንርከብ። ኣብ ፈንቅል ኤር ሜድያ ብምእታው ነቲ ዝነበረ ውዕሎን ነቲ ዝነበረ ፀብጻባትን ክትምልከቱ ትኽእሉ ኢኹም። በዚ ኣጋጣሚ ንኹልኹም ሕቡናት ኤርትራውያን ኣብ ዩጋንዳ ካምፓላ ትቕመጡ ኩሉ ግዜ ንዝግበር ሃገራዊ በዓላትን ሃገራዊ ክብርታትን ኣብ ቅድመ ግንባር ተሰሊፍኩም ነቲ ዝግበር ውራያት ድምቀትን ዓብርዝነትን ትህቡን ኢኹም ሞ በዚ ኣጋጣሚ ብስም ፈንቅል ኤር ሜድያ ምስጋና ይብፃሕኩም ክብለኩም እደሊ። ንኹልኹም ወደብቲ ኣካላት ኤምባሲ ኤርትራን ማሕበረኩም ኤርትራን ኣብ ዩጋንዳ ካምፓላ ንዝካየድ ዝተፈላለየ ዓበይቲ ሃገራዊ መደባት ንእትገብርዎ ፅፉፍ ዝኾነ ኣሰራርሓ ምስጋና ይግባአኩም እዩ። ዝኾነ ይኹን ኤርትራዊ ንሃገራዊ ክብርታቱን መንነቱን ኣብ ቅድሚት ተሰሊፉ ክከላኸል ናቱ ግዴታ እኳ እንተለዎ እዞም ኣብ ዩጋንዳ ካምፓላ ዝርከቡ ሕቡናት ኤርትራውያን ዝገብርዎ ኣብ ልዕሊ ሃገራዊ መንነቶምን ክብረቶምን ዘለዎም ዓብ ዝተዋፅኦ ግን ብቓላት ውን ዝግለፅ ኣይኮነን። ክብሪ ይሃብኩም ጥራይ ክብለኩም ዝደሊ። ክቡራት ተኸታተልቲ ፈንቅል ኤር ሜድያ ንሎም ዳልየ ዝነበርኩ ቀዳማይ ትሕዝቶ መደባት እዚ ክትሰምዖ ፅናሕኩም እዩ ዝመስል ነይሩ። ኣብ ናይ ምሸት ብኻልእ ትሕዝቶታት ክሳብ እንራኸብ ሰላም ወሰናይ ኣብ ዘለኹምሞ ብሩኽ መዓልቲ ደቅርም።
ፈንቅል ኤሪ ሚዲያ